ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ምቁራጽ መርማሪ ኮሚሽን ዝወረደ በደል ንኸይረአ ምግባር እዩ ክብል ሰብ መዚ ትግራይ ናይ ተቃውሞ መግለጺ ምሃቦም፣ ሩስያ ንኤርትራ እትርከበን ሃገራት እትሰዶ ናይ ረድኤት እኽሊ መዓስ ክሰዶ ምዃና ሚኒስተር ሕርሻኣ ዝሃቦ ሓበሬታ፣ ሽልማት ኖቤል ሰላም ኣብ ቤት ማእሰርቲ እትርከብ ኢራናዊት ምውሃቡን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ከጥውቑን ብኽብሪ ይዕድመኩም። ስልጣን እቲ ኣብ ኢትዮጵያ ኣብ እዋን ኲናት ዝተፈጸሙ ግህሰታት ንምጽራይ ዝቖመ መርማሪ ጉጅለ ውድብ ሕቡራት ሃገራት ኣብ መጻኢ ሰሙን ከብቅዕ ምግዳዱ ግዝያዊ ምምሕዳር ትግራይ ብትሪ ተቃዊሙ። እቶም መርመርቲ ናብ ትግራይ መጺኦም ኣብ ባይታ ወሪዶም ከጻርዩ ድሌት እኳ እንተነበሮም ፍቓድ ስለ ዘይረኸቡ ብማዕዶ ሓበሬታ ክእክቡ ከም ዝተገደዱ ሰብ መዚ ትግራይ ገሊጾም ነይሮም። ሓላፊ ርክብ ህዝብን መንግስትን ግዝያዊ ምምሕዳር ክልል ትግራይ ረዳኢ ሓለፎም ኣብ ዘለውዎ ኮይኖም ብዝከኣሎም ክልተ ግዜ ጸብጻብ ኣቕሪቦም እዮም። ከም ግዝያዊ ምምሕዳር ትግራይ እቲ ዝገበርዎ ጻዕሪ ኣፍልጦ ንህብ፣ የቐንየልና እውን ንብል ኢሉ። ናብ ትግራይ መጺኦም የጻርዩ እሞ እቲ ኣብ ባይታ ዘሎ ሓቂ ይመርምርዎን ይፍለጥዎን ዝብል መርገጺ ከም ዝነበሮም ዝገለጸ ረዳኢ፣ ምስ ተጻረየ ኣብ ዝዓለበ ይዕለብ፣ ዝሕተት ኣካል ይተሓተት ዝብል ቅዋምና እዩ ብምባል እውን ገሊጹ። ንሱ ወሲኹ፣ መንግስቲ ኢትዮጵያ ብዝፈጸሞ ክሕተት፣ ትግራይ እውን ከምኡ፣ ካልኦት ሓይልታት እውን ከምኡ ብተመሳሳሊ ብዝወዓልዎ ክሕተቱ፣ ኣብ መሬት ትግራይ ብጭቡጥ ይጻረይና ንብል ነይርና ክብል እዩ ተዛሪቡ። ረዳኢ ሓለፎም ቅድሚ ሎሚ ናብ ትግራይ መጺኦም ንኸጻርዩ ኣብ ልዕሊ ምክልኻል ነቲ ብርሑቕ ኮይኖም ዘጻርይዎ ዝነበሩ ዘየቕጽል ኩነታት ምፍጣር ማለት ኣብ ልዕሊ ህዝቢ ትግራይ ዝበጽሐ በደል ንኸይረአ ኣስተዋጽኦ ምግባር ማለት እዩ ይብል። ኣብ ልዕሊ ህዝቢ ትግራይ ብዙሕ ግፍዒ ከም ዝተፈጸመን ማሕበረሰብ ዓለም ክሳብ ሕጂ ዝፈለጦ በቲ ኣብ ግዜ ዕጽዋን ክባን ሰሊኹ ዝወጸ መረዳእታ እውን እዩ ይብል። ግዝያዊ ምምሕዳር ትግራይ እቲ ኮሚሽን ስርሑ ንክቕጽል ልዑል ድሌት ኣለና፣ ክቕጽል እውን ኣለዎ፣ ምቁራጹ ጌጋ እዩ ብምባል ድማ ቅዋም መንግስቲ ገሊጹ። ረዳኢ እቲ ምጽራይ ክናዋሕ ነይርዎ ንብል ዘለና ብቐንዱ ክናዋሕ ዝኸኣለ ቅድሚ ሎሚ ክውድእ ነይርዎም ናብ መሬት ትግራይ ኣይመጹን፣ ክኣትዉ ስለ ዝተኸልከሉ እምበር ኣብቲ ቀዳማይ ዙርያ እንተዝውድኡ ንካልኣይ ግዜ ምንዋሕ ዘየድሊ ክኸውን ነይሩ እዩ ኢሉ። ብተወሳኺ ግዝያዊ ምምሕዳር ትግራይ እቲ ግዜ ተናዊሑ እውን ናብ ትግራይ ንኸይኣትዉ ተመሳሳሊ ጸገም ከም ዝበጽሖም ብምግላጽ ብትኹረት ኮኒኑ ኣሎ። ዓለም ለኸ ኮሚሽን ክኢላታት ሰብኣዊ መሰላት ኣብ እዋን ኲናት ትግራይ ኩሎም ወገናት ምግሃስ ሰብኣዊ መሰላት ከም ዝፈጸሙ እዩ ዝኸስስ። ብፍላይ ድማ ብወገን ሰራዊት ኢትዮጵያን መሻርኽቲ ሰራዊት ኤርትራን ዕጡቓት ኣምሓራን ገበናት ኲናትን ሰፋሕቲ ጾታዊ መጥቃዕትታትን ከም ዝተፈጸሙ ይሕብር። ኣብቲ ኲናት ንዝተሳተፉ ሓይልታት ትግራይ እውን ብኸቢድ ግህሰታት መሰላት ኮኒኑ እዩ። ተሓላቒ ሰብኣዊ መሰላት ዝኾነ ሂዩማን ራይት ዎች ነቲ ብውድብ ሕቡራት ሃገራት ዝድገፍ መርማሪ ጉጅለ ስልጣኑ ከይሕደስ ዝወሰዶ ውሳነ ዘሕፍር ክብል ተቃውሞኡ ኣስሚዑ ኣሎ። ዳይሬክተር ሂዩማን ራይት ዎች ቲራና ሓሰን ኣባላት ሕብረት ኤውሮጳ ነቲ ኮሚሽን ክኢላታት ብዘይምሕዳስ ኣህጉራዊ ምጽራይ ኣብ ኢትዮጵያ ንዝፍጸም ከቢድ ግህሰት ዝነበሮም ሓላፍነት ገዲፎም ኣለዉ። እዚ ነቶም ኣብ ኢትዮጵያ ተስፍኦም ኣብ ልዕሊ እዚ ኮሚሽን ዝገበሩ ብርክት ዝበሉ ግዳያት ግህሰት ከቢድ ጽፍዒት እዩ ኢላ። እዚ ብሰንኪ እቲ ን2 ዓመታት ዝተኻየደ ደማዊ ኲናት ስዒቡ ዝቖመ ጉጅለ ሰብ ሞያ ኣብ ዝሓለፈ ነሓሰ ኣብ ዘውፅኦ ጸብጻብ ብስምምዕ ፕሪቶርያ ኲናት ትግራይ ካብ ዘብቅዕ ኣትሒዙ እውን ኣብታ ሃገር ከበድቲ ግህሰት ሰብኣዊ መሰላት ሰፋሕቲ መጥቃዕትታትን ይቕጽሉ ኣለዉ ክብል ጸብጺቡ ነይሩ እዩ። ሩስያ ንኤርትራ እትርከበን ሽዱሽተ ሃገራት ኣፍሪቃ ናይ እኽሊ ሓገዝ ክትገብር ብዝኣተወቶ መብጽዓ ኣብ ውሽጢ ኣርባዕተ ወይ ሽዱሽተ ሰሙናት እቲ እኽሊ ናብተን ኤርትራ እትርከበን ሽዱሽተ ሃገራት ክበጽሕ ምዃኑ ሎሚ ዓርቢ 6 ጥቅምቲ 2023 ሚኒስተር ሕርሻ ሩስያ ዲሚትሪ ፓትሩሼቭ ተዛሪቡ። ንሱ ብዛዕባ እቲ ንኤርትራ እትርከበን ሽዱሽተ ሃገራት ኣፍሪቃ ዝወሃብ ክሳብ 50,000 ቶን ዝበጽሕ እኽሊ ኣመልኪቱ ሎሚ ሂብዎ ኣብ ዘሎ መግለጺ፣ ኣብዚ እዋን ነቲ እኽሊ ናብተን ሃገራት ንምስዳድ ዘኽእለና ናይ መወዳእታ ሰነዳት ኣብ ምጽፋፍ ኢና ዘለና። ከም ዝመስለኒ ኣብ ውሽጢ ወርሒ ወይ ወርሕን ፈረቓን እቲ እኽሊ ናብቲ ተሓሲብሉ ዘሎ ክበጽሕ ክጅምር እዩ ክብል ተዛሪቡ። ከም ዝፍለጥ ኣብ ዝሓለፈ ወርሒ 9 እውን ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ እተን ሩስያ ናይ እኽሊ ረድኤት ክትህበን ዝተወሰነ ሽዱሽተ ሃገራት ኣቐዲምና ብዝኣተናዮ መብጽዓ እቲ እኽሊ ናብአን ክበጽሕ ናብ ግብሪ ዝሰጋገረሉ እዋን በጺሑ ኣሎ ድሕሪ ምባል ነቲ ናይ ረድኤት እኽሊ ምልኣኽ ኣብ ምጅማር እዩ ዘሎ ኢሉ ነይሩ እዩ። እቲ ነፍሲ ወከፈን ተሰሊዑ ዘሎ ናይ 50,000 ቶን ናይ እኽሊ ረድኤት ብመሰረት እቲ ሕጂ ሚኒስተር ሕርሻ እታ ሃገር ሂብዎ ዘሎ መግለጺ እዚ ወርሒ ወይ ዝመጽእ ዘሎ ወርሒ ናብተን ሃገራት ክበጽሕ እዩ። ሩስያ ነቲ ናይ እኽሊ ረድኤት ጥራይ ዘይኮነ ናይ መብጽሒኡ ወጻኢታት እውን ባዕላ ክትሽፍኖ ምዃና እያ ተመባጺዓ ዘላ። እዘን ሩስያ ስርናይ ዝርከቦ ናይ እኽሊ ረድኤት ክትልእኸለን ምዃና ካብ ዝተጠቕሳ ሽዱሽተ ሃገራት ኣፍሪቃ ብጀካ ሶማል እተን ካልኦት ኣብ ዝተፈላለየ ኣኼባታት ኣብ ጎኒ ሩስያ ብምዃን ኣንጻር ሃገራት ምዕራብ ተቃውሞታት ዘስምዓ ዘለዋ እየን። ኣብ ምዕራብ ኣፍሪቃ ዝርከባ ግዝኣት ግዝኣት ፈረንሳ ዝነበራ ማልን ቡርኪና ፋሶን ኒጀርን ድማ ኣብዚ እዋን እዚ ብወተሃደራዊ ዕልዋ ዝምርሓ ዘለዋ ኮይነን ሲቪላዊ መንግስቲ ናብ ስልጣን ክመልሳ ብሃገራት ምዕራብ ኣብ ጸቕጢ ዝርከባ ሃገራት እየን። ነዚ ሩስያ ነዘን ሃገራት ክትህቦ መብጽዓ ዝኣተወቶ ረድኤት ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረስ ቆንጣሮ ወፈያ ብምባል እዩ ገሊጽዎ። ሕማም ኮሌራ ኣብ ሓያሎ ሃገራት ኣፍሪቃ ብፍላይ ድማ ኣብ ሃገራት ሱዳን፣ ኢትዮጵያን ዚምባብዌን ብናህሪ የስፋሕፍሕ ከም ዘሎ ውድብ ሕቡራት ሃገራት ኣተሓሳሲቡ። ብፍላይ ድማ ኣብ ዚምባብዌ እቲ ሕማም ኣብ ዝተፈላለያ ቁሸታት ናይቲ ሃገር ብናህሪ የስፋሕፍሕ ከም ዘሎ፣ ከም ሳዕቤኑ ድማ መንግስቲ ማሕበራዊ ምትእኽኻባት ከም ዝደረተ ክፍለጥ ተኻኢሉ ኣሎ። እቲ ሕማም መጀመርታ ኣብ ቀዳሞት መዓልታት ናይዛ ሒዝናያ ዘለና ወርሒ 10 ኣብ ሓሙሽተ ጎደቦታት ርእሰ ከተማ ዚምባብዌ ሃራረ ከም ዝተረኣየ፣ ካብኡ ድማ ናብታ 2 ሚልዮን ነበርቲ ዘለውዋ ርእሰ ከተማ ዚምባብዌ ሃራረ ብናህሪ ከይላባዕ ተሰጊኡ ከም ዘሎ ቤት ምኽሪ ናይታ ከተማ ኣብ ዘውፅኦ መግለጺ ሓቢሩ። ነዚ ንምግታእ ነበርቲ እቲ ሕማም ኣስፋሕፊሑሉ ዘሎ ዞባታት ዝኾነ ምትእኽኻባት ከየካይዱ፣ ስነ ስርዓት ቀብሪ ብውሕዳት ሰባት ክካየድን ዝኾነ መግቢ ከይዳሎን ክፉት ሸቐጥ ንግዚኡ ኣገልግሎቶም ደው ከብሉን መንግስቲ ከም ዝኣወጀ ሚኒስትሪ ጥዕና ዞባ ዛካ ሓቢሩ። ኣብ ምብራቕ ሱዳን እውን ኮሌራን ብቫይረስ ዝስዕብ ሕማም ዴንጋን ብናህሪ ይላባዕ ምህላው ውድብ ጥዕና ዓለም ኣጠንቂቑ። ሕማም ኮሌራ ኣቐዲሙ ኣብ ሓያሎ ከባቢታት ኢትዮጵያ እውን ተኸሲቱ ምስ ምህላው እቲ ለብዒ ናብ ካልእ ከባቢታት ከየስፋሕፍሕ ልዑል ጥንቃቐ ከም ዘድሊ ሰብ ሞያ ጥዕና ይመኽሩ። ኮሌራ ጽሬቱ ኣብ ዘይሓለወ ከባቢ ዝረአ ኮይኑ ውፅኣት ብምስዓብ ዝቕትል ክኸውን እንከሎ፣ ዴንጋ ድማ ምስ ዓሶ ዝመሳሰል ብቫይረስ ዝመሓላለፍ ሕማም እዩ። ኮሚቴ ሽልማት ኖቤል ናይዚ ዓመት ተዓወቲ ዕላዊ ይገብረሉ ኣብ ዘሎ እዋን፣ ሽልማት ኖቤል ሰላም ናይዚ ዓመት ኢራናዊት ተሓላቒት መሰላት ደቂ ኣንስትዮ ነርግስ መሓመዲ ተዓዊታትላ። ነርግስ መሓመዲ ምክትል ሓላፊት ናይቲ ብተዓዋቲት ኖቤል ሰላም 2003 ዝነበረት ሽሪን ኤባድ ዝተመስረተ ማእከል ተጣበቕቲ ሰብኣዊ መሰላት እያ። ንሳ ካብ 2011 ጀሚራ ሓያሎ ማእሰርቲ ክገጥማ ዝጸንሐት ኮይና፣ ኣብዚ እዋን እዚ ድማ ፕሮፓጋንዳ ብምዝርጋሕ ዝብል ክሲ ኣብ ቴህራን ርእሰ ከተማ ኢራን ኣብ ዝርከብ ዕሉል ቤት ማእሰርቲ ኤቪን ተኣሲራ እያ ትርከብ። ነርግስ መሓመድ ቅድሚ ሕጂ ማዕከን ዜና ቢቢሲ ሓንቲ ኣብ መላእ ዓለም ካብ መንጎ ዘለዋ 100 ኣነቓቓሕትን ጸለውትን ደቂ ኣንስትዮ እዚ ዓመት ገይሩ ሓሪዋ ነይሩ እዩ። ኮሚቴ ሽልማት ኖቤል ተባዕ ቃልሲ ናርግስ መሓመዲ ኣዝዩ ዓብዪ ዋጋ ሒዙ ዝመጸ እዩ ኢሉ። ሓላፊት ናይቲ ኮሚቴ ብሪስ ራይስ ኣንደርሰን ነርግስ መሓመዲ ስርዓት ኢራን ብድምር 13 ግዜ ኣሲርዋ፣ ሓሙሽተ ግዜ ፈሪድዋ፣ ብድምር ን31 ዓመት ማእሰርቲ ፈሪድዋ እዩ ክትብል ተዛሪባ። ነርግስ መሓመዲ ክሳብ ሕጂ ኣብ ቤት ማእሰርቲ እያ ዘላ እውን ኢላ። ኮሚቴ ኖቤል ሽልማት ሰላም ንነርግስ መሓመዲ ክሽልም ዝወሰነሉ ምኽንያት ኣብታ ሃገር ብደቂ ኣንስትዮ ዝምራሕ ልዕሊ ዓመት ዘቑጸረ ተቃውሞታት ድሕሪ ምክያድ እዩ። ኣብ ወርሒ መስከረም 2022 ማህሳ ኣሚኒ ዝተባህለት ጓል 22 ዓመት መንእሰይ ኣብ ትሕቲ ቁጽጽር ናይቲ ዕሉል ፖሊስ ሞራል ኢራን ድሕሪ ምሟታ እቶም ተቃውሞታት ከም ዝበርትዑ ይዝከር። እቲ ናዕቢ ኣብ መላእ ሃገር ብቕልጡፍ ተዘርጊሑ ካብ ናጽነት ክሳብ ምፍራስ መንግስቲ ዝበጽሕ ጠለባት ከጋውሕ ተሰሚዑ ነይሩ እዩ። ኢራናውያን ደቂ ኣንስትዮ ንመሸፈኒ ርእሰን ብሓዊ ብምቅጻል ደቂ ኣንስትዮ ህይወት ናጽነት ዝብሉ ጭርሖታት ዘስምዑሎም ምስልታት ኣዝዮም ኣዘራረብቲ ኮይኖም ምንባሮም ይዝከር። ሰበ ስልጣን ኢራን ድማ ነቲ ዝነበረ ተቃውሞታት ናይ ደቂ ኣንስትዮ ብጭካነ ክጭፍልቕዎ ብምኽኣሎም ኣብዚ እዋን እዚ ሃዲኡ እዩ ዝርከብ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።